After Astronomer's CEO and an unidentified woman Coldplay concert, the tech company is breaking its silence. ኣብዚ ዘመን ናይ ቴክኖሎጂን ናይ ሚድያን ቅልጣፈ፣ ናይ ውልቀ ህይወት ሚስጥር ኣብ ዘይሕበኣሉ ሰዓት፣ ሓደ ተጓንፎ ንዓለም መዘራረቢ ኮይኑ እዩ። እዚ ቪድዮ ኣብ ቲክቶክ ይኹን ኣብ ፌስቡክ ብዙሕ ሸር ክበሃል ውዒሉ እዩ። እዚ ቪድዮ ናይ ቅለት፣ ክሕደትን ናይ ህዝቢ ፍርድን ዝሓዘ እዩ። እዚ እውን ኣብ ናይ ክሬ ኮልድ ኮንሰርት ዝፈለመ ምርኢት እዩ። ብኣሽሓት ዝቑጸሩ ሰባት ብናይ ሙዚቃ ዜማ እንትዘናግዑ፣ ናይ ክልተ ሰባት ህይወት ግና ብዘይተጸበይዎ መገዲ ናብ ዓለም ተቓሊዑ እዩ። እዚ ዘይተሓስበ ናይ ካሜራ ዓይኒ፣ ናይ ሓዳር ጥልመት፣ ቀጺሉ እውን ናይ ስራሕ ስነ ምግባር ጉድለት ተራእየሉ እዩ። እቲ ምሸት ኣብ ናይ ኮልድ ፕሌይ ኮንሰርት እዩ ነይሩ። ኣብ ለንደን ከተማ ማይ እናወቕዐ እኳ እንተነበረ፣ ኣብቲ ስታድየም ውሽጢ ግና ናይ ሙዚቃ ኮንሰርት ብምንባሩ፣ ብዙሓት ኣሽሓት ሰባት ኣብ ሓጎስ ተዋሒጦም እዮም። እቲ መድረኽ እውን ብብርሃን ተመሊኡ እዩ ነይሩ። እዚ ናይ ኣሜሪካ ቴክኖሎጂ ትካል ኣስትሮኖመር ቀንዲ ስራሕ ፈጻሚ ኣንዲ ባይሮን ኣብዚ ናይ ሙዚቃ ኮንሰርት ምስተ ናይ ስራሕ መሳርሕቱ ተሓቋቒፉ ኣብቲ ዓቢ ስክሪን ክረአ ድሕሪ ምኽኣሉ ስርሑ ከም ዝሰኣነ ተገሊጹ እዩ። ኣብ ሶሻል ሚድያ ከም ሓዊ እተወልዐ እዚ ቪድዮ ኣብቲ ትካል ውሽጢ ልዑል ዝኾነ ናይ ስነ ምግባር ጉድለት ስለ እተፈጥረ ናይቲ ሓላፊ ናይ ስልጣን ዘመን ብሃንደበት ኣብቂዑ እዩ። ኣብቲ ህቡብ ናይ ብሪጣንያ ሙዚቃ ኮንሰርት ኮልድ ፕሌይ ምስቶም ፈተውቱ 10,000 ሰባት ኣብ ስታድየም ነቲ መድረኽ ኣድሚቕዎ እንከሎ ዘጋጠመ እዩ ነይሩ። ኣብ መንጎ እቲ ኮንሰርት እውን በቲ ሙዚቃ ኣብ ስምዒት ውሽጢ ብምእታው ብፍቕሪ ተሓቋቒፎም ዝነበሩ መጻምዲ እናመረጸ ዘርኢ ኪስካም ተባሂሉ ዝፍለጥ እዚ ካሜራ ኣብ መንጎ እቲ ህዝቢ ኣብ ምንቅስቓስ እንከሎ ብሃንደበት እዚ ናይ ካሜራ ሌንስ ኣብ መንጎ እቶም ህዝቢ ዝርከቡ ሓደ ወድን ጓልን ክዓርፍ ክኢሉ እዩ። ክልቲኦም እውን ተሓቋቒፎም ኣብ ስምዒት ብምዃን ሙዚቃ እናሰምዑ እዮም ነይሮም። ኮይኑ ግና ስእሎም ኣብቲ ዓቢ ስክሪን ናይዚ ስታድየም ክረአ ምስ ጀመረ እቲ ዝነበሮም ፍቕሪ ናብ ስንባደ ተለዊጡ እዩ። ብቕልጡፍ ገጾም ንምኽዋልን ካብቲ ናይ ካሜራ ዓይኒ ንምሕባእን እንትፍትኑ ተራእዮም እዮም። እዚ ልሙድ ዘይኮነ ጠባዮም ናይ ህዝቢ ኣቓልቦ ስሒቡ እዩ። ናይዚ መድረኽ መራሒ ዝነበረ ክሪት ማርቲን እውን ከይተረፈ ኣብ መንጎ እዚኦም ኣሽሓት ሰባት ኮይኑ ነቲ ኩነታት ከም ቀልዲ ገይሩ ተዓዚብዎ እዩ። ማርቲን እውን ኣብቲ ሰዓት እዚኦም ሰባት ሕቡእ ዝኾነ ፍቕሪ ይህልዎም እዩ ወይ እውን ናይ ካሜራ ዓይኒ የሕፍሮም እዩ ብምባል ተዛሪቡ እዩ። እዚ ናይ ክሪስ ማርቲን ቀልዲ ዝመስል ቁም ነገር ኣብ ሒደት ሰዓታት ውሽጢ ናብ መሰንበዲ ሓቂ ተለዊጡ እዩ። ሓደ ሰብ ብሃንደበት ዝቐድሖ ናይዚኦም ሰባት ምስሊ ኣብ ሶሻል ሚድያ ዘርጊሕዎ እዩ። ኣብ ሒደት ሰዓታት ውሽጢ እውን ናብ ሚልዮናት ተባጺሑ እዩ። ናይ ኢንተርኔት መርመርቲ ናይ ክልቲኦም ሰባት መንነት ንምፍላጥ ብዙሕ ግዜ ኣይወሰደሎምን። እዚኦም ሰባት ናይ ኣስትሮኖመር ቀንዲ ስራሕ ፈጻሚ ኣንዲ ባይሮን ምስ ናይቲ ትካል ሰብ ሓይሊ መመሓደሪት ክሪስቲን ጋቦት እዮም ነይሮም። ናይ ሓደ ዓቢ ትካል ላዕለዎት ሓለፍቲ ኣብ ጎደና ኣብ ፍቕሪ ጥሒሎም ከም ዝነበሩ እንትቃላዕ፣ እዚ ጉዳይ ካብ ውልቃዊ ህይወት ሓሊፉ ናብ ናይ ስነ ምግባር ጉድለት ተሰጋጊሩ እዩ። እዚ ተጓንፎ እውን ኣብ ረቡዕ መዓልቲ ዘጓነፈ እዩ ነይሩ። እዚ ህቡብ ናይ ብሪጣንያ ደራፊ ኮልድ ፕሌይ ኣብቲ ስታድየም ነቲ መድረኽ ኣዕሚርዎ እንከሎ፣ ብኣሽሓት ዝቑጸሩ ሰባት ናይ ቴሌፎኖም ፍላሽ ብምውላዕ ናይቲ ስታድየም መድረኽ ክደምቕ ገይሮሞ እዮም። ኣብ ከምዚኦም ዓይነት ዓበይቲ ናይ ሙዚቃ ኮንሰርት እውን ከምቲ ልሙድ ናይቲ ህዝቢ ስምዒት ብዝበለጸ ንምልዕዓል ናይቲ ኮንሰርት ኣካል ንምግባር ናይ ካሜራ ዓይኒ ናብቲ ህዝቢ እናተንቀሳቐሰ ደስ ዘብሉ ኣጋጣምታት ናብ ዓቢ ስክሪን ክመጹ ምርኣይ ልሙድ እዩ። ኣብዚ ምሸት እውን ናይ ፍቕሪ ደርፊ እናተደርፈ እንከሎ ብኪስ ካሜራ እተባህለ ናይ መዘንግዕ ካሜራ ኣብ መንጎ ፍቑራት ንዘሎ ረኽቢ እናመረጸ ናብ ህዝቢ ከርኢ ጸኒሑ እዩ። ብሃንደበት እዚ ናይ ካሜራ ሌንስ ኣብ መንጎ ህዝቢ ናብ ዝነበሩ ናብ ሓደ ወድን ጓልን ክዓርፍ ክኢሉ እዩ። ክልቲኦም ተሓቋቒፎም እውን ኣዒንቶም ብምዕማት ኣብቲ ናይ ሙዚቃ ስምዒት ውሽጢ ኣትዮም ከም ዝነበሩ ተራእዩ እዩ። ንሒደት ሰኮንድ ኣብ ዙርያኦም ካብ ዝነበረ ዕግርግር ተነጺሎም ኣብ ናይ ርእሶም ዓለም ኮይኖም ጸኒሖም እዮም። ኮይኑ ግና እቲ ምስሎም ኣብቲ ዓቢ ናይ ስታድየም ስክሪን ከም ዝወጸ ምስ ተዓዘቡ እቲ ናይ ፍቕሪ ሞመንት ብሓደ ግዘ ናብ ስንባደ ክልወጥ ክኢሉ እዩ። ካብ ካልኦት መጻምዲ ብተፈለየ መልክዑ እናሰሓቑ ምስዕዓም ወይ እውን ኢዶም ካብ ምውጥዋጥ ወጻእ ክልቲኦም ኣብ ሕፍረት ተዋሒጦም እዮም። ገጾም ከዊሎም ካብቲ ናይ ካሜራ ዓይኒ ንምህዳም እንትፍትኑ ብግልጺ ተራእዩ እዩ። እዚ ዘይልሙድ ጠባዮም እውን ብቕልጡፍ ነቲ ኣብኡ ዝነበረ ህዝቢ ኣቓልቦ ክስሕብ ገይርዎ እዩ። ናይ ክሪስ ማርቲን ቀልዲ ኣብቲ ስታድየም ውሽጢ ብሰሓቕ ድሕሪ ምሕላፎም፣ እቲ ናይ ምሸት ኩነታት ብዙሕ እውን ከይጸንሐ ናብ ሓቃዊ ተለዊጡ እዩ። ኣብቲ ኮንሰርት ዝነበሩ ሰባት ዝቐድሕዎ ቪድዮ ኣብ ደቂቕ ውሽጢ ኣብ ከምኒ ቲክቶክ፣ ትዊተር ኢሉ እውን ኢንስታግራም ዝዓይነቶም ሶሻል ሚድያ ብምዝርጋሕ ብሚልዮናት ዝቑጸሩ ሰባት ተዓዚቦም ርእይቶ ሂቦምሉ እዮም። እቲ ናይ ፈለማ ቪድዮ እንትዝርጋሕ መሰሓቒ ሞመንት እኳ እንተነበረ፣ ድሕሪ ካሜራ ብዝብል ርእሲ ግና ብዙሕ እውን ከይጸንሐ ናይ ሶሻል ሚድያ መርመርቲ ናይ ክልቲኦም ሰባት መንነት ንምፍላጥ ብዙሕ ጽዒሮም እዮም። ኣብ 24 ሰዓታት ውሽጢ እውን እቲ ሓቂ ተቓሊዑ እዩ። እዚ መረዳእታ ዕላዊ ኣብ ዝኾነሉ ሰዓት፣ እቲ ጉዳይ ካብ መሰሓቒ ናይ ፍቕሪ ኩነት ናብ ከቢድ ናይ ስነ ምግባር ሕቶ ተለዊጡ እዩ። ናይ ሓደ ትካል ላዕለዋይ መራሕን ናይ ሰራሕተኛ ክትትል ናይ ስራሕ ሓላፊትን ኣብ ሕቡእ ናይ ፍቕሪ ርኽቢ ምህላዎም ኣብቲ ትካል ልዑል ጽዕንቶ ከሕድር ጀሚሩ እዩ። ቦትኡ ኣብ ኒውዮርክ ዝገበረ ኣስትሮኖመር ነዚ ጉዳይ ትም ኢሉ ክሓልፎ ስለ ዘይከኣለ ቅልጡፍ መልሲ ንክህብ ተገዲዱ እዩ። ብፈለማ ኣብ መንጎ ክልቲኦም ላዕለዎት ሓለፍቲ ዕሙቕ ዝበለ ምርመራ ከም ዝገበረ ንህዝቢ ገሊጹ እዩ። ኮይኑ ግና እቲ ናይ ሶሻል ሚድያ እናበኣሰ እንትመጽን ናይቲ ትካል ስም ብኣሉታዊ ቃላት ክግለጽ እንትጅምርን ተወሳኺ ስጉምቲ ንክወስድ ተገዲዱ እዩ። ብዙሕ ከይጸንሐ እውን እቲ ቀንዲ ስራሕ መፈጸሚ ኣንዲ ባይሮን ኣብ ፍቓድ ንኽጸንሕ ከም እተገብረ ተገሊጹ እዩ። ኣብ መጠረሻ ቀዳም መዓልቲ ድማ ናይቲ ትካል ዳይሬክተር ቦርድ ነቲ ናይ መጠረሻ ወሳኒ ዝኾነ ምምሕዳር ስጉምቲ ወሲዱ እዩ። ኣስትሮኖመር ኣብ ዘውፅኦ ዕላዊ መግለጺ ናይ ኣንዲ ባይሮን ናይ ስራሕ ምቁራጽ ሕቶ ተቐባልነት ከም ዝረኸበ ኣረጋጊጹ እዩ። ናይቲ ትካል መግለጺ እውን ከምዚ ዝብል እዩ ነይሩ። መራሕትና ኣብ ስነ ምግባር ይኹን ተሓታትነት መርኣያ ክኾኑ ትጽቢት ይግበር እዩ። ኮይኑ ግና እዚ ሰብ ነዚ ረቋሒ ከማልእ ኣይከኣለን። ኣብ ሓደ ናይ ሙዚቃ ኮንሰርት ተራእየት ሓጻር ቪድዮ ብሶሻል ሚድያ ብሓይሊ ተጋኒኑ ናይ ሓደ ዕዉት መራሒ ናይ ስራሕ ዘመኑ ብሃንደበት ክቋረጽ ገይርዎ እዩ። ብደገ ክረአ እንከሎ ናይ ኣንዲ ባይረን ካብ ስርሑ ምስጓግ በታ ሓንቲ ሓጻር ቪድዮ ተዘርግሐት ክመስል ይኽእል እዩ። ኮይኑ ግና ናይዚ ድንግርግር ስሩ ምኽንያት ናይ ስነ ምግባር ጉድለት እዩ። እቲ ጸገም እውን ናይ ሓደ ትካል ስራሕ ፈጻምን ናይቲ ትካል ሰራሕተኛ ክትትል ቀንዲ ሓላፊት ብሕቡእ ኣብ ፍቕሪ ስለ እተረኽቡ እዩ። እዚ ዓይነት ረኽቢ ኣብ ዝኾነ ይኹን ዓቢ ትካል ውሽጢ ከቢድ ዝኾነ ኮንፍሊክት ኢንተረስት ዝፈጥር እዩ። እዚ ቀንዲ ስራሕ ፈጻሚ ኣብዚ ትካል ውሽጢ ልዑል ዝኾነ ስልጣን ዝሓዘ ሰብ እዩ። እታ ናይ ሰብ ሓይሊ መመሓደሪት ድማ ናይ ሰራሕተኛታት ክትትል፣ ዕቤት፣ ናይ ደሞዝ ወሰኽ፣ ቅጽዓትን ምስጓጉን ዝምልከት ወሰንቲ ሓላፍነት ዝሓዘት እያ። እዚኣቶም ክልተ ሓለፍቲ ኣብ ናይ ፍቕሪ ረኽቢ ውሽጢ እንትኾኑ ነቲ ትካል ዕንወት ከስዕብሉ ይኽእሉ እዮም ብዝብል ስግኣት ሓዲሩ እዩ። ንኣብነት እውን እዛ ናይ ሰራሕተኛን ደሞዝ ክትትል ትገብር ሓላፊት ነዚ ሰብ ፍሉይ ጥቕሚ ክትገብረሉ ትኽእል እያ። እዚ ቀንዲ ስራሕ መፈጸሚ ስልጣኑ ተጠቂሙ ድማ ኣብ ትሕቲኡ ንዝርከቡ ናይ ስራሕ ጽዕንቶ ከሕድር ይኽእል እዩ። እዚ ኣብቲ ትካል ውሽጢ እተፈጥረ ናይ ዘይምትእምማን መንፈስን ናይ ጉጅለ ስራሕን ኣዝዩ ዝሃሲ እዩ። ዓበይቲ ትካላት ብፍላይ እውን ናይ ቴክኖሎጂ ስራሕቲ ኣብ መንጎ ሰራሕተኛታት ምትእምማን ንኽፍጠር ብዙሕ ጻዕሪ ይግበር እዩ። ናይቶም መራሕቲ ተግባር እውን ናይዚ ፍጻመ ቀንዲ መርኣያ እዮም። ስለዚ ናይ ኣንዲ ባይሮን ስራሕ ምቁራጽ እውን በቲ ሓደ ቪድዮ ጥራይ ኣይኮነን፣ እኳ ደኣስ ናይቲ ትካል ሕጊ ብምጥሓሶም ምኽንያት ተወስደ ከቢድ ውሳነ እዩ። እዚ ተግባር መራሕቲ ካብ ካልኦት ሰራሕተኛታት ብልዑል ዝኾነ መንፈስ ከም ዝልክዑ ዓቢ መርኣያ እዩ። ድሕሪ ናይ ኣንዲ ባይሮን ስራሕ ምቁራጽ ንድሓር ኣስትሮኖመር ትካል ኣብ ዝቕጽል ብዛዕባ ዝግበር ናይ መሪሕ ስጉምቲ ግልጺ መግለጺ ሂቡ እዩ። እቶም ዳይሬክተራት ናይ ትካል ቀንዲ መራሒ ዝነበረ ዳንኤል ፐሪሽ ከም ግዜያዊ ቀንዲ ስራሕ መፈጸሚ ገይሩ ከም እተሾመ ገሊጹ እዩ። ኣብ ተመሳሳሊ ሰዓት እዚ ቦርድ ሓድሽን ቀዋምን ስራሕ መፈጸሚ ሰብ ንምቑጻር ዘኽእሎ ስጉምቲ ብቕልጡፍ ከም ዝጅምሮ ገሊጹ እዩ። ብዛዕባ እታ ናይ ሰብ ሓይሊ ክትትል ሰራሕተኛ ክሪስቲን ጋቦት እቲ ትካል ክሳብ ሕጂ ዝሃቦ ዋላ ሓንቲ ዓይነት ዕላዊ መግለጺ የለን። ብሓፈሻ እዚ ተጓንፎ ንሓደ ግዜ እተፈጥረ ናይ ውልቀ ጌጋ ብሶሻል ሚድያ ከመይ ተጋኒኑ ዓቢ ሓደጋ ከብጽሕ ከም ዝኽእል ኣምሂሩ ሓሊፉ እዩ። ካብ ኩሉ ንላዕሊ ግና እዚ ዜና ኣብ ዘመናዊ ዓለም ስለ እተጋፍሐ ኣብቲ ናይ ውልቃዊ ህይወቶም እውን ጽልዋ ከም ዘሕደረ ተራእዩ እዩ። እቲ ትካል ዝወሰዶ ቅልጡፍ ስጉምቲ ንኻልኦት ትካላት ትምህርቲ ኮይኑ ሓሊፉ እዩ። ናይ ሎማዓንቲ መደበይ ኣብዚ እናፈጸምኩ ላይክን ሸርን ብምባል ንዘለኩም ርእይቶ ኣብ ናይ ኮመንት ቦታ ግደፉለይ ክብል እፈቱ።